ሰላም ተኸታተልቲ ሰሙናዊ መደብ ስፖርት SBS ትግርኛ፣ ኢብራሂም ዓሊ እየ። ከመይ ቀኒኹም? ኣብ ናይ ሎሚ መደብና፣ ኣብ ዓመታዊ ቅድድም ብሽክለታ ዙር ሕቡራት ኢማራት ዓረብ፣ ኢትዮጵያዊ ጽጋቡ ግርማይ ዝድነቕ ውጽኢት ኣመዝጊቡ። ዝለዓለ ዳኛ ኩዕሶ እግሪ ኢትዮጵያ ብኣምላክ ተሰማ፣ ዝመጽእ ወርሒ ኣብ መንጎ ጋናን ደቡብ ኣፍሪቃን ዝካየድ መጻረዪ ግጥም ንዋንጫ ሃገራት ኣፍሪቃ ክዳኒ ተሰይሙ። ኤርትራ ዝመበቆሉ ኣሜሪካዊ ጋዜጠኛ ስፖርት መርበብ ሓበሬታ ብሊቸር ሪፖርት፣ ማስተር ተስፋጽዮን ዘይሕለል ጻዕርን ሓያል ውሽጣዊ ድሌትን ናብ ዓወት ከም ዘብጽሕ ዘመስከረ ኣብነታዊ ሰብ ተባሂሉ ተገሊጹ ዝብሉ ገለ ካብቶም ኣርእስታት ዝሓዘ መደብ ኣለና። ክትከታተሉና ንዕድም። ዝሓለፈ ሰሙን ዝተኻየደ ዓመታዊ ቅድድም ብሽክለታ ዙር ሕቡራት ኢማራት ዓረብ ወይ ከኣ UAE ቱር ብዓወት ኣባል ጋንታ UAE ቲም ኤምሬትስ ዝኾነ ስሎቬንያዊ ታደይ ፖጋቻር ተዛዚሙ። ካልኣይ ኮይኑ ውድድሩ ዝፈጸመ ብሪጣንያዊ ኣባል ጋንታ ኢኒዮስ ግሬናዲርስ ኣዳም የትስ ኮይኑ፣ ኣብ መወዳእታ መዓልቲ ከቢድ መውደቕቲ ኣጋጢምዎ ብገጹ ኣብ መሬት ድሕሪ ምዕላቡ ተለሓጺጹን መድመይቲ ኣጋጢምዎን ክንሱ ውድድሩ ክቕጽል ክኢሉ። ኣብዚ ሸውዓተ መድረኻት ዘካተተ ውድድር ኣባል ጋንታ ቲም ባይክ ኤክስቼንጅ ዝኾነ ኢትዮጵያዊ ጽጋቡ ግርማይ ተሳቲፉ ነይሩ። ጽጋቡ ኣብ ዝበዝሑ መድረኻት ንኡድ ምንቅስቓስ ዘርኣየ ኮይኑ፣ ብፍላይ ኣብ ሳልሳይ መድረኽ ውድድር መበል 33 ተርታ ሒዙ ውድድሩ ዛዚሙ። ኣብ መወዳእትኡ ኸኣ ኣብ ሓፈሻዊ ምድባት ዘዕግብ መበል 43 ደረጃ ሒዙ ውራዩ ክፍጽም ምኽኣሉ ተፈሊጡ ኣሎ። ዝለዓለ ዳኛ ኩዕሶ እግሪ ኢትዮጵያ ብኣምላክ ተሰማ ወየሳ፣ ዝመጽእ ወርሒ ኣብ መንጎ ጋናን ደቡብ ኣፍሪቃን ዝካየድ መጻረዪ ግጥም ንዋንጫ ሃገራት ኣፍሪቃ ክዳኒ ተሰይሙ። እቲ ግጥም ኣብ FNB ስታድየም ኣብ ከተማ ጆሃንስበርግ መጋቢት 25 2021 ክካየድ እዩ። ብኣምላክ ማእከላይ ዳኛ ኮይኑ ዝመርሖ እቲ ግጥም፣ ደቂ ሃገሩ ክንዴ ሙሴን ተመስገን ሳሙኤል ኣታንጎን ናይ መስመር ደያኑ ብምዃን ተሓጋገዝቱ ኮይኖም ክውዕሉ እዮም። እቲ ራብዓይ ዳኛ እውን ኢትዮጵያዊ ኮይኑ ብሩክ የማነ ብርሃን ካሳሁን እዩ። ኮሚሽነር ኮይኑ ግጥም ዝውዕል ወዲ ሌሶቶ ዝኾነ ሞሃን ጆን ሴንሶ እዩ። እቶም ካልኦት ሓለፍቲ ኣብቲ ግጥም ናሚብያዊ ታይተስ ሃይምቢ ኩናምዌነ ሓፈሻዊ ኣወሃሃዲ፣ ደቡብ ኣፍሪቃዊት ዶክተር ሀርጊ ዲዮቦ ኸኣ ሓላፊት ኮቪድ-19 እዮም። ወዲ 40 ዓመት ኮይኑ ዘሎ ብኣምላክ ተሰማ ዳንነት ዝጀመረ ኣብ 2003 እዩ። ኣብ 2019 ዓለም ለኻዊ ወይ ከኣ ኣህጉራዊ ዳኛ ብምዃን ኣብ 2010 ቀዳማይ ኣህጉራዊ ግጥሙ ኣብ መንጎ ጅቡትን ሶማልያን ዳንዩ። ዋንጫ ሃገራት ኣፍሪካ፣ ሰለስተ ግጥማት ፍጻሜ ቻምፒየንስ ሊግ፣ ኮንፈደሬሽን ኩዕሶ እግሪ ኣፍሪካ ወይ ካፍን ካፍ ሱፐር ካፕ ወሲኽካ ኣብ ኩሎም ግጥማትን ውራያትን ካፍ ማእከላይ ዳኛ ኮይኑ ብምምራሕ ልዑል ተመክሮ ዘለዎ እዩ። ንሱ ብተወሳኺ ኣብ ግጥማት ርብዒ ፍጻሜ ጋንታታት ዋንጫ ዓለም ፊፋ 2018 ወይ ከኣ ፊፋ ክለብ ወርልድ ካፕ ኣብ መንጎ ጃፓናዊት ጋንታ ካሺማ ኣንትለርስን ሜክሲካዊት ጋንታ ሺቫዝ ጓዳላሃራን ማእከላይ ዳኛ ኮይኑ ከም ዝመርሐ ጸብጻባት ካፍ ሓቢሮም። ኣብ መወዳእታ ኸኣ ክቡራት ሰማዕትና፣ ኤርትራ ዝመበቆሉ ኣሜሪካዊ ጋዜጠኛ ስፖርት መርበብ ሓበሬታ ብሊቸር ሪፖርት ማስተር ተስፋጽዮን ብኣገላልጻ ካልእ ጋዜጠኛ ፎርዝ ስቴት ቢካር ማይክል ብሓንቲ ቃል ጥራይ እዩ ዝግለጽ። እታ ቃል እቲኣ ኸኣ ቴክሳስ ትብል እያ። ቢካር ብምቕጻል ከምዚ ክብል ብዛዕባ ማስተር ይጽሕፍ። ንብዙሓት ኣብ ደገ ዝነብሩ መጻእቲ ጋዜጠኛታትን ኤርትራውያንን ማስተር መርኣያ ናይ ሓደ ሕልሚ ህይወት ጋህዲ ዝኾነሉ እዩ። መብዛሕትኡ ግዜ ኤርትራውያን ወለዲ ንደቆም ምስ ዓበዩ ሓካይም ወይ ዶካትር፣ ጠበቓታት ወይ መሃንድሳት ክኾኑሎም እዮም ዝደልዩ። ማስተር ግን ንነብሱ ኣብ መድረኽ ጋዜጠኝነት ስፖርት ክትሰርሕን ክትዕምብብን ረኺብዋ። ኣተዓባብይኡ ፍጹም ጸገም ኣልቦ ኣይነበረን። ከም ቀዳማይ ወለዶ ተሰደድቲ ኣብቲ በዳሂ ኢሉ ዝጸውዖ ተመክሮ ዘሕለፈሉ ኣብ ሴክሽን 8 ተባሂሉ ዝጽዋዕ ክፋል ከተማ እርቪንግ ቴክሳስ ዓብዩ። እቶም ዝነበሩ ጸገማትን ብድሆታትን ብዘየገድስ ግን ኢዱ ክህብ ኣይደለየን። ነቲ ጽንኩር ኩነታት ዝዓበየሉ ኸኣ ክሳብ ሕጂ ሒዝዎ ዝጓዓዝ ዘሎ ክቱር ስነ ምግባር፣ ጻዕሪ ወይ ከኣ ህርኩትነት ናይ ስራሕ ከማዕብል ከም ዘኽኣሎ ይገልጽ። ኣብቲ ፈለማ እዚ ነባሪ ቴክሳስ ዝኾነ ማስተር እግሪ እግሪ እቲ ህቡብ ኣሜሪካዊ ዴቭ ሸፐል ብምኽታል ተዋዛያይ ወይ ከኣ ኮሜድያን ክኸውን ወይ እውን ገለ እዋን ንነብሱ ክገዝእ ወይ ከኣ ክረክብ ብምባል ወተሃደር ክኸውን ድሌት ነይርዎ። ኩሉ እዚ ዝተቐየረ ግን ኣብቲ ዝመሃረሉ ዝነበረ ቤት ትምህርቲ ጃክ ኢ ሲንግሊ ኣካዳሚ መምህሩ ብዛዕባ ጽላት ስፖርት ምስ ሓበሮ እዩ። ማስተር ስፖርት ካብ ቀደሙ ዝፈትዎ ነገር ከም ዝነበረን ኣብ ስፖርት ዓለም ከኣ ብኸምዚ ሕጂ ዝነጥፎ ዘሎ መንገዲ ምኻዱ ዘሐጉስ ጉዕዞ ከም ዝኾነ እዩ ዝገልጽ። ንሱ ኣብ ኣሪዞና ስቴት ዩኒቨርሲቲ ናይ ፈነወ ጋዜጠኝነት ተማሂሩ። ንወለዱ ክሳብ ሕጂ ብምሉእ ዘይተረድእዎ ሞያ ዝኾነ ጋዜጠኝነት ክመሃር ከም ዝደሊ ከእምኖም ኣዝዩ ኣጸጋሚ እዩ ነይሩ። ኣብቲ ናይ ዩኒቨርሲቲ ግዜኡ ማስተር ኣብ ነፍሲ ወከፍ ሴሚስተር ብነጻ ተመክሮ ዝድልበሉ ወይ ከኣ ብውሑድ ክፍሊት ኢንተርንሺፕ ይሰርሕ ነይሩ። ክመሃር ህንጡይነት ስለ ዝነበሮ ኸኣ ካብ ዋና ኣካየድቲ ክሳብ ክፍሊ ቴክኖሎጂ ሓበሬታ ዝነበሩ ሓለፍቲ ኩሎም ይሓቶም ነይሩ። ካብተን ኣዝየን ዝዝከራ ተመክሮ ዝቐሰመለን ከኣ ኣብ ESPN ዳላስ ራይቫልስን ኣሪዞና ዳያሞንድ ባክስን ተለማማዲ ሰራሕተኛ ኮይኑ ዘሕለፈን እየን። ንናይ ቤት ትምህርቱ ጋዜጣ ኸኣ ኣዳላዊ ዓምዲ ስፖርት ኮይኑ ኣገልጊሉ። እዚኦም ተመክሮታት ፍሉያት ነይሮም፣ ምኽንያቱ ስርሓት ሜድያ ስፖርት ከመይ ከም ዝካየዱ ክርዳእ ስለ ዝሓገዝዎ። ሕጂ ግን ኣብ ስራሕ ተጸሚዱ ኣብ ዝርከበሉ ስራሕ ዝበዝሖ ሰብ እዩ ክበሃል ይከኣል። መዓልተይ ካብ ግዜ ናብ ግዜ ይፈላለ እዩ ይብል ማስተር። እቲ ንቡር ዝብሎ መዓልቲ ግን ቅድሚ ጸሓይ ምብራቓ ተሲኤ 15 ሰዓታት መዓልታዊ ሃለኽለኽ እየ ዝብል። ቀጻሊ ኣብ ፋሕተርተር እየ ዝርከብ። ንመርበብ ሓበሬታ ብሊቸር ሪፖርት ትሕዝቶ ኣብ ምድላው ድዩ ንኻልኦትን ምስ ካልኦትን እናረኸብካን እናተራኸብካን ሓደ ስራሕ ክስራሕ ምግባር። ሓደ ሓደ ግዜ ንባዕለይ ክምገብ፣ ንነብሰይ ክከናኸንን ጥዕና ኣእምሮይ ክሕሉን ከዘኻኽራ የድልየኒ። ማስተር ምስ ብሊቸር ሪፖርት ቅድሚ ምጽንባሩ 2 ዓመትን ፈረቓን ይኸውን ንጋዜጣ ዋሽንግተን ፖስት ዜናታት ጋንታ ኩዕሶ እግሪ ዋሽንግተን ፉትቦል ቲም ይሽፍነላ ነይሩ። ከም ኣዳላዊ መደብ ኣንቶልድ ስቶሪስ ከኣ ኣዝዩ ይፍለጥ። እዛ መደብ ነቶም ልምዳውያን መደባት ቃለ መሕትት ስፖርት መቐረት ትውስኸሎም። ማስተር ኣብዚ ህቡብ መደቡ ካብ ኩዕሶ እግሪ ኣሜሪካ ዝተሰናበቱ ገዳይም ተጻወትቲ ጠረጴዛ ፑል ወይ ከኣ ካራምቡላ እናተጻወቱን እናተዘናግዑን ተዛንዮም በቲ ዝመስሎም ንቡር ህይወቶም ከዕልሉ ዕድል ይህቦም። ማስተር ካብ ምድላው እዛ መደቡ ወጻኢ እውን ምስ ናይ ዝሓለፈ ዓመት ብሉጽ ተጻዋታይ ስሩዕ ዙራት ኩዕሶ ሰኪዔት ኣሜሪካ ወይ ከኣ NBA MVP ያኒስ ኣንተቴኮምፖ ተራኺቡ ነይሩ። ፍሉይ ኣፍሪቃዊ መበቆል ዘለዎም ኤውሮጳውያን ኣብ ኣሜሪካ ህይወቶም ክቃላሕ ከኣ ሓጊዙ። ንሱ ነቶም ጋዜጠኛታት ክኾኑ ዝደልዩ መንእሰያት ክምዕድ እንከሎ፣ እቲ ቀዳማይ ክፈልጥዎ ዘለዎም ኣትሌታት ሰባት ምዃኖም እዩ ይብል። እዝኖም ማዕረ ከንፈሮም ክጥቀሙሉ፣ ዝዛረብሉ ዓውዲ ጽቡቕ ገይሮም ክፈልጡ፣ እዚ ኸኣ ነቲ ቀጺሎም ዝሓትዎ ሕቶ ርጡብ ይገብሮ ይብል። ማስተር ኣብዚ ቀረባ ግዜ ምስ ብሊቸር ሪፖርት ዘለዎ ውዕል ከሐድስ እንከሎ፣ ቀዳማይ ወቕቲ መደቡ ኣንቶልድ ስቶሪስ ከኣ ብቁጽሪ ተዓዘብቲ ልዕሊ 2 ሚልዮን ሓሊፋ ኣላ። ካልኣይ ወቕቲ እውን ድሮ ትቕጽል ኣላ። ነታ ብዙሕ ተቐባልነትን ተዓዘብትን ዝረኸበት መደብ ምስ ኣባል ጋንታ ቺካጎ ቤርስ ዝነበረ ዴቪን ሃስተር ዘካየዶ ዕላል ወሲኽካ ማለት እዩ። እቲ ዝቕጽል ዕላምኡ ነቶም ጫምኦም ዝሰቐሉ ወይ ከኣ ካብ ስፖርት ዝተሰናበቱ ገዳይም ተጻወትቲ ጥራይ ዘይኮነ፣ ነቶም ንጡፋት ተጻወትቲ እውን ዘካተተ መደብ ምቕራብ እዩ። ንሱ ነዚ ሕጂ በጺሕዎን ኮይንዎን ዘሎ ብጣዕሚ እዩ ዘመስግን። ንደቁ ኸኣ ኣብዚ ቦታ ዝበጽሐ ካብ ዜሮ ተበጊሱ ምዃኑ ክነግሮም ከም ዝደሊ ይገልጽ። ኣገዳስነት ጻዕርን ንሓደ ትኣምነሉ ሕልምን እምነትን ጸኒዕካ ምሓዝን መታን ክርድኦም። ማስተር ጻውዒት ህይወቱ ንምምላስ ዘይተለምደ መንገዲ እንተወሰደ እኳ፣ እቲ ዘሕለፎ ተመክሮ ሓደስቲ ጠርዝታት መሰላል ክስቀል ሓጊዝዎ እዩ። ዛንትኡ ኸኣ ነቶም ስምዒቶም ወይ ክቱር ድሌቶም ወይ ከኣ ህንጡይነቶም ናብ ምግሃድ ሕልሞም ዝወስድ መንገዲ እዩ ኢሎም ዝኣምኑ ዘነቓቕሕ እዩ ክብል እዚ ቢካር ማይክል ኣብ ዘ ፎርዝ ስቴት ዘውጽኦ ዓምዲ ይድምድም። ክቡራት ሰማዕትና፣ ንሎሚ ዝተዳለወ ሰሙናዊ መደብ ስፖርት SBS ትግርኛ ኣብዚ ይፍጸም። ሶኒ ኣብ ተመሳሳሊ እዋን ብኻልኦት ትሕዝቶታት ክሳብ እንራኸብ ኣብ ዘዘለኹሞ ሰላም።